ብፌደሬሽን ብሽክለታ ዞባ ማእከል ተወዲቡ ናይ ሓደ መዓልቲ ዕምሪ ዝነበሮ ውድድር ንዝኽሪ መዓልቲ ሰማእታት ሰንበት 12 ሰነ 2022 ብኽብ ዝበለ ማዕርግ ኣብ ጎደና ኣፍዓበት ከባቢ እንዳ ማርያም ተሰላሲሉ። ኣብዚ ህልኽ ዝመልኦ ውድድር ንኽኸውን ትጽቢት ብዙሓት ኣፍቀርቲ ብሽክለታ ተገይሩሉ ዝነበረ ውድድር እምበኣር፣ ከም ትጽቢቱ ኩሎም ተቐዳደምቲ ሓያል ተወዳዳርነት እዮም ኣንጸባሪቖም። ኣብ ጸወታ ምስ ንምለስ ከኣ፣ ተቐዳደምቲ ቀዳማይ ዲቪዥን 140.8 ኪሎ ሜተር ንምሽፋን ኣብ መስርዕ ተረኺቦም ውድድሮም ኣካይዶም። ጸወታ ድማ ካብ መጀመርያ ዙርያ ኣትሒዞም ብሓያል ናህሪ ክቕልስዎ ጀመሩ። ጉጅለታት ክእከባን ክመቓቐላን ድሕሪ ምውዓል ከኣ፣ ኣብ መወዳእታ ዓባይ ጉጅለ ተመቓቒላ እያ ውድድራ ፈጺማ። ተቐዳዳማይ ኖቤል ሚካኤል ካብ ጋንታ ኤርተል ንውድድሩ 40 ኪሎ ሜተር ኣብ ሰዓት እናረገጸ ቀዳማይ ኮይኑ ክዕወተሉ ከሎ፣ ተቐዳደምቲ ኣኽሊሉ ኣረፋይነ ካብ ጋንታ ኤርተል፣ ሮቤል ሃብተማርያም ካብ ጋንታ ደንደን፣ ሳይሞን ተስፋጋብር ካብ ጋንታ ሰምበል፣ ሜሮን ተሾመ ብውልቂ፣ ጴጥሮስ መንግስ ካብ ጋንታ ኤርተል፣ ናኦድ ብርሃነ ካብ ጋንታ ደንደን፣ ሜሮን ገዛኢ ካብ ጋንታ ኣስቤኮ፣ ዓወት ኣማን ካብ ጋንታ ደንደን፣ ሃገር ዓንደማርያም ካብ ጋንታ ኤርተል ካብ ካልኣይ ክሳብ 10ይ ናይ መድረኽ ዓወት ኣመዝጊቦም። ብውሑድ ነጥቢ ዝተሸለሙ ተቓደምቲ ከኣ፣ ቀዳማይ ኖቤል ሚካኤል፣ ካልኣይ ኣኽሊሉ ኣረፋይነ፣ ሳልሳይ ጴጥሮስ መንግስ፣ ሰለስቲኦም ካብ ጋንታ ኤርተል ዕዉታት ዝኽሪ መዓልቲ ሰማእታት 2022 ኮይኖም፣ ወርቂ፣ ብሩር፣ ነሓስ መዳልያ ተሸሊሞም። ብሓፈሻ ኣብዚ ናይ ሰንበት 140.8 ኪሎ ሜተር ዝሸፈነ ውድድር፣ ፕሮፌሽናል ተቐዳዳማይ ሜሮን ተሾመ ንውድድር ኣብ ምቕላስ ብዘርኣዮ ብቕዓት ካብ ብዙሓት ተዓዘብቲ ኣድናቖት ክረክብ ክኢሉ እዩ። ሜሮን ኣብ ዕረፍቲ ድሕሪ ምጽናሕ እዩ ኣብ ዘዋሪት ዋንጫ ዞባ ማእከል ተሳቲፉ ምንባሩ ዝዝከር ኮይኑ፣ ኣብዚ ንዝኽሪ መዓልቲ ሰማእታት ዝተሰርዐ ናይ ሓደ መዓልቲ ውድድር ሓሙሻይ ተርታ ሒዙ ውድድሩ ክዛዝም ዝኸኣለ። ብተወሳኺ ተቐዳደምቲ ጁኒየር ኣብ ዘካየድዎ ናይ 90 ኪሎ ሜተር ከኣ ኣብቲ ዕለት ክልተ ኢንተርሚድየት ቅጽበታዊ ውድድር ተሰሪዕሎም ነይሩ። ኣብ መወዳእታ ዝተዓወቱ ተቐዳደምቲ ድማ ተቐዳዳማይ መትከል ገብረንጉስ ካብ ጋንታ ሰምበል ንውድድሩ 40.6 ኪሎ ሜተር ኣብ ሰዓት እናረገጸ ንመወዳድርቱ ብነዊሕ ፈልዩ ድሕሪ ምውዓል ቀዳማይ ኮይኑ ክዕወት ከሎ፣ ኢቫን ሮቤል ብውልቂ፣ ኤስሮም ተስፋይ ካብ ጋንታ ኤርተል፣ ዓወት ክብሮም፣ ሚልክያስ ማእከለ ክልቲኦም ካብ ጋንታ ኣስቤኮ፣ ኣቤል ተኽለ ካብ ጋንታ ደቡብ፣ ፋሲል ተስፋልደት ካብ ጋንታ ሰምበል፣ ሳሙኤል ገብሬት ካብ ጋንታ ደንደን፣ ህያብ ሃብቶም ብውልቂ፣ ኣሕመድ ዓብደልውሃብ ብውልቂ ድማ ካብ ካልኣይ ክሳብ 10ይ ናይ መድረኽ ተዓዊቶም። ብውህሉል ነጥቢ ዝተዓወቱ ተቐዳደምቲ ምስ እንምልከት ድማ፣ ቀዳማይ መትከል ገብረንጉስ ካብ ጋንታ ሰምበል፣ ካልኣይ ኢቫን ሮቤል ብውልቂ፣ ሳልሳይ ኤስሮም ተስፋይ ካብ ጋንታ ኤርተል ዕዉታት ንዝኽሪ መዓልቲ ሰማእታት 2022 ኮይኖም፣ ኣብ ፖድየም ደይቦም ወርቂ፣ ብሩር፣ ነሓስ መዳልያ ተሸሊሞም። ብተመሳሳሊ ተቐዳደምቲ ደቂ ኣንስትዮ ኣብ ዘካየድዎ መሳጢ ውድድር ናይ 90 ኪሎ ሜተር ተቐዳዳማይት ቀሳነት ወልደሚካኤል ካብ ጋንታ ሰራየር ሳዋ ንውድድራ 32.4 ኪሎ ሜተር ኣብ ሰዓት እናረገጸት ቀዳመይቲ ኮይና ክትዕወተሉ ከላ፣ ሮምና ጉዕሽ ካብ ጋንታ ዓራግ፣ ሞናሊዛ ኣርኣያ፣ ሱዛና ፍስሐን ክልቲኤን ካብ ጋንታ ደቡብ፣ ዮርዳኖስ ርእሶም ካብ ጋንታ ደንደን፣ ደሊና ግርማይ ካብ ጋንታ ደቡብ፣ ራሄል ዘርእሰናይ ካብ ጋንታ ደንደን፣ ኤደን ተስፋሚካኤል፣ ዲያና ዳዊትን ክልቲኤን ካብ ጋንታ ሰራየር ሳዋ፣ ሉላ ሃብቶም ካብ ጋንታ ጋላ ነፍሒ ክሳብ 10ይቲ ናይ መድረኽ ዓወት ከመዝግባ ክኢለን። ብውህሉል ነጥቢ ዝተሸለማ ተቐዳደምቲ ከኣ ቅሳነት ወልደሚካኤል፣ ሞናሊዛ ኣርኣያ፣ ሮምና ጉዕሽ ዕዉታት ዝኽሪ መዓልቲ ሰማእታት 2022 ብምዃን ወርቂ፣ ብሩር፣ ነሓስ መዳልያ ተሸሊሞም።